እምነት በልዋ ኣብዚ ሓለፈ ቀዳማይ ክፋል ሳራ ምስ ሓሙኣ ዝገበረዎ ወግዕን ሓሙኣ ንስለ ጽንዓታ ከም ዝመረቕዋ ርኢና ነርና ንሎም እምበር ኣብዚ ናይ መወዳእታ ክፋል ምልስ ኢልና ነቲ ነዚ ኩሉ ምፍልላይ ምስ በዓል ቤታ ዘምፅእ ምክንያት ክንድስስ ክንፍትን ኢና ሰናይ ምክትታል እዋኑ ወርሒ መስከረም ብምንባሩ ተቐማጦ ዓዲ ክራማ ዝፀዓሩሉ ምህርትን ነፋስ ይቀራረቡ ነበሩ። መንእስያት ዓዲ ድማ ምእታው ሃንሰ መስቀለ ንምብሳር ንሆየ ሆየ ዝኸውን ሽግ ኣብ ምድላው ድሕሪ ምቕናይ ሓደ ምሸት ሓቢሮም ሆየ ሆየ ክብሉ ድሕሪ መምሳዮም እዩ እቲ ፍጻሜ ኣጋጢሙ። ተስፋይ ኣብቲ እዋን ወዲ 21 ደልዳላ መንእሰይ ኮይኑ ሕፅር ዝበለን ሮጊድን ብምዃኑ ምስ ግዜ ዝደልደለ ኣካላቱ ደሚርካ ኣብ ባእሲ ገጢሙ ዝስዕሮ ሰብ ኣይነበረን። ኣብቲ ዓዲ ምስ ወዲ በርሀ ጸባ ጸገብ ዝገጠመ ንጥፋቱ እዩ እናተባህለ እዩ ዝውረየሉ። ንሱ ብወገኑ ልቢ ዓሻብ ደረቱ ዝብል ብሂል ሓቅነታ ከረጋገጽ ዝተላከን ክመስል ወትሩ ኣብ ሓይሉ ዝኣምን ዝነበረ ወላዲኡ ኣቦይ በርሀ ሚዒዶምን ገኒሖምን ምስማዕ ስለ ዝኣበዮም ኣላሽሎም እዮም ገዲፎሞ። በዚ ተተባቢዑ ድማ ነቲ ዓዲ መንከማይ እናበለ ኩሉ ነገራት ብሓይሊ ክረኽቦ ይፍትን ነበረ። ምስ ኩሉ ናይ ባእሲ ባህርያቱ ግን ኣብ ስራሕን ማሕረስን ሞጓሰን ዝወዳደሮ ይነበሮን። ግራት ብጊሓት ምስ ወፈረ ገና ምስ ሓከይ ኣኸለ ኸሎዩ ዓሚምዋ ዝውዕል። እዚ ሓያል ናይ ስራሕ መንፈሱ ኣብ ግምት ዘእተዉ ደቂ ዓዲ ወፈራስ ምስ ወዲ በርሀ ደኣ እናበሉ ካብ ምድኣድ እውን ዓዲ ውዒሎም ኣይፈልጡን። ኣብቲ ዓዲ ድማ ብኽልተ ባህርያት እዩ ዝልለ፣ ብስራሕን ብባእስን። ብዕድመ ዝደፍኡ ሰባት ስራሕ ክሕግዞም ኣብ ዝሓትሉ እዋን እምቢ ዘይትወፅኦ ብምዃኑ ንምረቓን መርገምን ብማዕረ እዩ ዝቕበለን። በቲ ሰብ ክሕግዝ ውዒሉ ልቡ ዝመልኣሉ ምረቓ ሒዙ ክመጽእ እንከሎ ብኣንጻሩ ተባኢሱ ሰብ ሃሪሙ ክመጽእ ኸሎ ግን መርገምያ እግሪ እግሩ ትስዕቦ። ተስፋይ ካብ ህፃንነቱ ኣብ ስራሕን ጉስነትን ዝተዋፈረ ብምዃኑ ንትምህርቲ ሽዑ ሕቑ ምስ ሃባ ይስዕባን እሪት እንዳዓለቡየ መናብርቱ። ኣብ ከምዚ ናይ ማሕረስን ጉስነትን ህይወት እንከሎዩ ድማ ኣቦይ በርሀ ገለ ሓዳር ምስ ገበረ ቁም ነገር እንተሰዓሮ ብምባል ወዲ 21 ዓመት ምስ ኮነ ምስታ ኣብቲ ሽዑ እዋን ጓል 18 ዓመት ዝነበረ ሳራ ስድራ ቤት ዘምፅኡሉ ዘመርዐውዎ። ግን ወለዱ ዝተመነይዎ ሓዳር ውላድ ወሲኹ ኣካይዱ ኣብ ክንዲ ዘዝሕሎ ካልእ ሰበብ ወሊዱ ኣብታ ኼራዩ ሸሚምዎ። ነታ ዝመስረተ ሓዳር እፎይሉ ከየስተማቕራ ዕድመ ንእስነቱ ኣብ ማእሰርቲኡ ክሕልፎ ወሲኑ። ተስፋይ ካብ ገዛ ክወፅእ እንከሎ ንኽልተ ዕላማ ይወፊሩ። በቲ ሓደ ሽጉ ወሊዑ ሆየ ሆየ ክብል፣ በቲ ሓደ ድማ ነተኽላይ ወዲ ዓንደ ክረክብ። ሓዳር ካብ ዝምስርት ድሮ 8 ወርሒ ገይሩ እኳ እንተነበረ ፍቕርታ ለዋህ ሳራ ቀልጢፉ ኣብ ልቡ ቦታ ስለ ዝረኸበ ብጣዕሚ ፈትይዋ ነይሩ። ሳራ ኣብ ጎኑ ኮይና በዓልትንድኡ ምዃና ነቲ ፈሪሕዎ ዝነበረ ሓዳር ብሓጎስ ከም ዝቕበሎ ይኾይኑ። ሓዳር ጥዑም እዩ ክብል ምጅማሩ ድማ ንወለዱ እፎይታ ፈጠረሎም። ኣብ ከምዚ ጣዕሚ ዘለዎ ናብራ ጀመረ እናተባህለዩ ድማ እታ ተካል ዕለት ደበኽ ዝበለት። ኣብታ ዕለት ግራውቲ ክኸልል ምስ ወፈረ ተኽላይ ኣብ ቅድሚ ደቂ ዓዲ ኮይኑ ድሕሪ ሰላምታ ከም ዝበሎ ኣታ ካብ ትምርዖ ጽባሕ ሰላሴ 8 ወርሒ ጌርካ ኣለኻ ክሳብ ሕጂ ዘይምውላድካ ገለ ኣበር ኣሎ ብምባል ስለ ዝደሃሎ ክብሩ ዝተደፍረ ኮይኑ ተሰምዖ። ኣብታ እዋን ግን ክምልሰሉ ኣይመረፀን።
እታ ኣበራሎ እትብል ቃል ግን ሙሉእ መዓልቲ እናተመላለስት እያ ከተጉረምርሞ ውዒላ። በዛ ቃል ስለ ዝቐሓር እዩ እምበኣር ምሸት ንተኽላይ ክረኽቦ ዝወሰነ። መሬት ዓይኒ ምስ ሓዘ ደቂ ዓዲ ዘዘሓዝዎ ሽግ ብምድላው ኣብ ብርኽ ዝበለ ቦታ ተኣኻኸቡ። ከም ልሙድ ድማ ናብ ኩሉ ገዛውቲ ብምብጻሕ ሰናይ ምንዮቶም ገሊጾም መሬት ብጸላም ዝተጐልበበ ነናብ ቤቶም ንምምራሕ ዝተፈላለዩ። ተኽላይ እውን ደስታ ናይታ ምሸት እናስተማቐረ ናብ ቤቱ እናብርሐን ከሎዩ ተስፋይ በትሪ ኣብ ርእሱ ብምዕላብ ደጋጊሙ ዝተሳህሎ። ማህሮምቱ ሓይሊ ስለ ዝተሓወሶ ተኽላይ ንዘለዓለም ካብ ዓለም ተሰናበተ። ተስፋይ ከምዛ ዋላ ሓንቲ ዘይፈጸመ ናብ ቤቱ ብምእታው ሰላም ከብል እኳ እንተፈተነ እቲ ዘየደቅስ ተግባሩ ግን ሰላም ከየበለ ከም ዝሓድር ገበሮ። ምስ ወግሐ ዓበይቲ ዓዲ ቀልጢፎም ናብ ፖሊስ ስለ ዝሓበሩ ተስፋይ ካብ ገበን ከምልጥ ኣይከኣለን። ብሓያል ተፍትሽ ፖሊስ ተተሓይዙ ኸዓ ገበኑ ድሕሪ ምእማን ኣብ ቤት ማእሰርትን ተሃድሶን ሰንበት ሰገረ። ላዕለዋይ ቤት ፍርዲ ድሕሪ ዝገበሮ ምጽራይ ተስፋይ ገበነኛ ኮይኑ ስለ ዝረኽቦ ን20 ዓመታት ክእሰር ፈረዶ። ኩሉ እቲ ዓመታት ግን ዕድሚኡ ጥራይ ኣይኮነን ወሲዱ። ዕድመታ እምንቲ ኾይና ኪዳና ዘይጠለመት ናይ ሳራ እውን ኣብነት ናይ ፍቕርን ኪዳንን ብምዃን ክሳዕ ማዕሰርቱ ወዲኡ ዝወፅእ ኪዳና ኸይጠለመት ኣብ ጎኑ ብምዃን ኪዳን እምነት ምዃና ብግብሪ ኣመስኪራ። ተስፋይ ሳንጡ ጠቕሊሉ ካብ ቤት ማእሰርትን ተሃድሶን ሰንበል ክወፅእ እንከሎ ኣቦኡን ኣቦይ በርሀን ሳራን ከምኡውን ሓደ ናይ ቀረባ ዘመድ ብመኪና ክወስዞም ዝመጺኦም ተቐቢሎሞ። ንሳራ ምስ ረኣየ ክቈጻጸሮ ዘይክእል ንብዓት ከማይ ወሓዘ። እናጐየ ብምምጻ ድማ ሓኒቑ ምስ ተጠምጠማ ምፍላይ ኣበየ። ኣብ እዝና ቀረብ ብምባል ድማ ኣብ ዓለም ሰብ ብሓይሉ ዘይኮነ ዝነብር ብፍቕሪ ከም ዝነብር ምሂርክኒ። ኣነ ንእስነት መበጊሱ ሕማቕ ተግባር ፈጺመ፣ ንስኸ ግን ሰብ ብፍቕሪ ከም ዝነብር ምሂርክኒ። ኣብዚ ሰብ ሓዳር መዓልቲ መዓልቲ ዝፋትሕሉ ዘለዉ እዋን ንስኽ ንዓይ 20 ዓመታት ምሳይ ተኣሲርኪ ካብ ጌጋይ ክመሃር ሓጊዝክኒ። ዝተፈላለያ ደቂ ኣንስትዮ ብነገራት ዓሻሽ ናብ ዝስሕታሉ እዋን ንስኽ እምንቲ በዓልቲ ቓል ኪዳነ ይኮንኪ። ሰብ ንፍቕሪ ከም ዝስየፍ ምሂርክኒ ኢኺ እሞ መምህር ፍቕሪ ኢኺ። ንብዓቱ ጸረር ኢሉ ኣብ ክዳን ሳራ ዓለበ። ንሳ ግን ብንብዓት ሓጎስ ትነብዕ መንባራ ንኹሉ ኣየቃለበትብሉን። ኣቦ ነቶም ብምርኩስ ተደፊኡ ዝጥምቶም ዝነበረ ኣቦኡ ጠመቶም። ንሶም ግን ቅድሚ ንሱ ዘረባ ምጅማሩ ህውኽ ኢሎም ተዛረቡ። ወደይ ከም ሳራ ሳይተረኣየን ንዓኻ ጥራይ ኣይኮነን ኣደኻ እውን ክሳዕ ሞታ ኣልያተያ። ንዓይ እውን ክሳዕ ሕጂ ጥራይ ብፈጣሪ ትርከቦ ስማ ድማ ሳራ ዘይኮነት እምነት በልዋ። እወ እምነት። ልክ ከም ሓድሽ መርድእ ዝሰምዑ ከባቢኦም ዝነበረ ሰብ ከይዓጀቦም ኣልቀሱ። ሳራይ ወትሩ ኣብ ካሕሳኺ። ተስፋይ እውን ልክዕ ከም ኣቦኡ ኣልቀሰ ንብዓት ሓጎስ። እዚ ኩሉ ዛንታ ቅድሚ 2 ወርሒ ስድራ ተስፋይ ብዝገበሩለይ ዕድመ መሰረት ናብ ቤቶም ምስ ከርክየ ክጽሕፎ ወሲነ። እቲ ዕድመ ግን ተራ ዕድመ ይነበረን፣ ጥምቀት ናይ ጓሎም ስለ ዝነበረ እዩ። ሳራ ድሮ ጓል ተበኪራ ንጽንዓታ ዝምስክር ስልማት ገይራ
ውራያ ከተሳስያ ጸኒሐትን ትልግሶ ዝነበረ ፍሽኽታ ድማ ንዓወታ ዝገልጽ ነበረ። ባህሪ ተስፋይ ግዜ ዓቢ መምህር ኮይኑ ምሂርዎ። ሎሚ የለን ሰሪሐ ገዛይ ከኣትዩ ዘረቡ ብዓብኡ እውን ዕድመ ኺዱ ኣብቲ ገዛ ኩሉ ብሓጎስ ይኽመስምስ ነበረ። ምርቓ ሳራ ድማ ከማሓይ ዋሕዘ ካብዚ ዝዓቢ ሩፍታ የለን ድማ በልኩ። ን20 ዓመታት ኣብ ሓደ እምነት ነታ ቃል ኣቦይ በርሀ ድማ ደጊመ ኣድመጽክዋ። ሳራ ዘይኮነ ስማ እምነት በልዋ። ናይ ብሓቂ እምነት ዝግባእ በዓል ተቓል ኪዳን ድማ በልኩ። እምነት በልዋ ተፈጸመ። ጸሓፊ ጸጋ ብርሃን ጎይትኦም፣ ተራኺ ሙሴ ግርማጽዮን።